እናሃበልና ክቡራንን ክቡራትን ተኸታተልቲ ኦሜጋ ቲኦሎጂ ኣብ ዘለኹም ኩሉ ሰላም እግዚአብሔር ጸጋ ቅዱሳን ኣይፈልይኹም እነሆ እዚ ብዓይነቱ ፍሉይ ዝኾነ መደላው ሕዝውን ሳልሳይ ክፋል ሒዝናልኹም ቀሪብና ኣለና ኣብዚ ሳልሳይ ክፋል ብዛዕባ ምስጢረ ስጋዊ እንትኾን ብፍላይ ብዛዕባ ስምን ትርጉምን ስልጣንን ስም ኢየሱስ ክርስቶስ ብዝርዝር ሒዝናልኹም ቀሪብና ኣለና ነዚ ዘይፈልጥ ክርስቲያን ተባሂሉ ክጽዋዕ ስለ ዘይኽእል ጊዜ ሂብኩም ክትከታተሉ ሓደራ ንብል ሰማያዊ ወህብቶ ክፋል 3 ምስጢረ ስጋዊ ማለት ተሰገወ ሰብ ኮነ ካብ ዝብል ናይ ግዕዝ ቃል ዝተወስደ ኮይኑ ትርጉሙ ምውሃድ ውህደት ተዋህዶ ማለት እዩ ኣብዚ ርእሲ እዚ ናይ ኣካላዊ ቃል እግዚአብሔር ወልድ ሰብ ምዃንን ንሰብ ምድሓኑን ዝግለጸሉ ርእሲ እዩ ምስጢረ ስጋዊ ብሓጺሩ እንትግለጽ ዘይርአ ኣካላዊ ቃል ብዝርአ ኣካላዊ ስጋ ተገልጸ ዘይድህሰስ መለከታዊ ኣካል ብዝርአ ስጋ ተዳህሰሰ ዘመን ዘይቆጸረሉ መለኮት ብስጋ ዘመን ተቆጸረሉ ንኣብነት ታሕሳስ 29 ተወሊዱ ጥሪ 11 ተጠሚቑ መጋቢት 27 ተሰቂሉ መጋቢት 29 ተሲኡ ወዘተ ተባሃለሉ ንዘመኑ መጀመርታን መወዳእታን ዘይብሉ አልፋን ኦሜጋን ዝኾነ መለኮት ዘርኢ ሓረግ ተቆጸረሉ ወልደ አብርሃም ወልደ ዳዊት ወልደ ማርያም ተባሃለ ብቦታ ዘይውሰን ሙሉእ በኩለሄ ዝኾነ መለኮት ኣብ ቤተልሔም ተወልደ ኣብ ዮርዳኖስ ተጠምቀ ኣብ ኢየሩሳሌም ተሰቀለ ተባሂሉ ከም ዝተጻሓፈ ብኸመይኸ ተዋሃደ ኣካላዊ ቃል እግዚአብሔር ወልድ ካብ ድንግል ማርያም ዝተኸፍለ ኣካለት ስብእት ተዋሂዱ ኣብ ማህፀና ሓደረ ከም ማንም ሰብ 9 ወርሕን 5 መዓልትን ምስ ገበረ ተወልደ ውህደት ኣካለ መለኮት ኣካለት ስብእትን በዞም ዝስዕቡ ናይ ነገረ ስጋዌ ወሰንቲ ቃላት ቲኦሎጂካል ተርሚኖሎጂ ዝተመስረተ እዩ ንሳቶም እውን ብዘይ ምልውዋጥ ብዘይ ምትሕዋስ ብዘይ ምድምማር ብዘይ ምፍልላይ ብተዓቅቦ ይበሃል ስመ ኢየሱስ ብዝተፈላለዩ ቋንቋታት ብዕብራይስጥ ኢየሹዋ በግሪክ ኢየሱስ በላቲን ኢየሱስ በዓረብኛ ኢየሱዕ ወይ ድማ ኢሳ በእንግሊዝኛ ጂሰስ በግዕዝ ኢየሱስ ይበሃል ሙሉእ ስሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ይበሃል ጌታና አምላኽና መድኃኒና ኢየሱስ ክርስቶስ ተባሂሉ ይጽዋዕ ስመ ክርስቶስ ብዝተፈላለዩ ቋንቋታት ድማ ብዕብራይስጥ መሲሕ በግሪክ ክሪስቶስ በላቲን ክሪስቶስ በዓረብኛ አልመሲሕ በእንግሊዝኛ ክራይስት በግዕዝ ክርስቶስ ይበሃል ትርጉሙ ድማ ቀቡእ ንጉስ ማለት እዩ ንምዃኑ ኢየሱስ መን እዩ ሓደ ሰባት ኢየሱስ ኢልኻ ምጽዋዕ ናይ ተሃድሶ መናፍቃን ኣጸዋውዓ እዩ ይብሉሞ ንሕና ጌታና ኣምላኽና መድኃኒና ኢየሱስ ክርስቶስ ኢና ክንጽውዖ ዝግብአና ይብሉ ሓደ ቀሳውስት እውን ኣብ ወንጌል ጌታ ኢየሱስ እውን ከምዚ በሎም ዝብል ቃል ጌታና መድኃኒና ኢየሱስ ክርስቶስ እውን ከምዚ በሎም እናበሉ ዝተጻሓፈ ዘንብቡ ኣለው እዚ ካብ ግብዝነት እውን ሓሊፉ ዓቢ ድፍረት እዩ ጌታ ኢየሱስ ዝብል ሓረግ ኣብ 4 ወንጌላት 610 ጊዜ ተጠቂሱ እዩ
ኣብ ማቴዎስ 150 ጊዜ፣ ኣብ ማርቆስ 80 ጊዜ፣ ኣብ ሉቃስ 100 ጊዜ፣ ኣብ ዮሐንስ 280 ጊዜ እሞሲ ሐዋርያት መንፈስ ቅዱስ ገሊጹሎም ጎይታ ኢየሱስ እናበሉ ናይ ሎሚ ሓደ ቀሳውስትን ሰባኽያን ኣየናይ መንፈስ ቅዱስ ገሊጹሎም እዩ እሞ ንሐዋርያት ክእርሙ ላሕ ዝብሉ ዘለው? መልአኩ ኣብ ማቴዎስ ወንጌል ምዕራፍ 1:21 ኣብ ሉቃስ ምዕራፍ 1:31 ከም ዝተገልጸ ንዮሴፍን ድንግል ማርያምን ኢየሱስ ኢሎም ክጽውዕዎ ዝኣዘዞም ጌጋ እዩ ማለት ድዩ? ክንዛረብ ከለና ኣብ ላዕሊ ከም ተጠቀሰ ብምሉእ ስሙ ጎይታና መድሓኒና ኢየሱስ ክርስቶስ ኢልና ክንጽውዖ ንኽእል ኢና። ዝተጽሓፈ ክነንብብ ከለና ግና ከምታ ተጽሓፈት ኢና ንንብባ። ናብ ኣርእስትና ንመለስ ሞ ንምዃኑ ኢየሱስ ክርስቶስ መን እዩ? ብዛዕባ መንነት ኢየሱስ ክርስቶስ ክንዛረብ ከለና መብዛሕትኤና ካብ ሰማየ ሰማያት ወረደ፣ ካብ ድንግል ማርያም ተወልደ፣ ተሰቕለ፣ ካብ ሙታን ተስአ፣ ዓረገ ካብ ምባል ዘለለ ገለጻ ይብናን። ነዚ ደኣ ወንጌል ዘንበበ ኸሉ ከገልጾ ይኽእል እንድዩ? እሞ ደኣ ኢየሱስ መን እዩ እንተይልና ነዞም ዝስዕቡ 18 ነጥብታት ነስተውዕል። ኢየሱስ ንሱ መድሓኒት እዩ። ወዲ ክትወልድ እያ፣ ንሱ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ ኢየሱስ ክትብሎ እያ ኢሉ መልአክ ንዮሴፍ ነገሮ። ማቴዎስ ምዕራፍ 1:21 ክርስቶስ እዩ። ወንጌላዊ ዮሐንስ እዚ ዝተጽሓፈ ኢየሱስ ንሱ ክርስቶስ ወዲ እግዚአብሔር ከም ዝኾነ ምእንቲ ክትኣምኑ እዩ ከም ዝበሎ ምዕራፍ 20:31 ንጉስ እዩ። ወንጌላዊ ሉቃስ ንሱ ኣብ ቤት ያዕቆብ ንዘለዓለም ክነግስ እዩ፣ ንመንግስቱ እውን መወዳእታ የብሉን ከም ዝበሎ ምዕራፍ 1:3 ንሱ ንጉሰ ነገስት እዩ። ሐዋርያው ዮሐንስ ኣብ ራእይ ምዕራፍ 17:14 ከምዚ ይብል እዚኣቶም ምስቲ በጊዕ ክዋግኡ እዮም፣ እቲ በጊዕ ግና ጎይታ ጎይቶትን ንጉሰ ነገስታትን እዩ እሞ ክስዕሮም እዩ ከም ዝበሎ ኢየሱስ ጎይታ እዩ። ቅዱስ ጳውሎስ ነዚ እንትገልጽ ስለዚ በኣፍካ ኢየሱስ ጎይታ እዩ ኢልካ እንተ መስኪርካ ብልብኻ እውን እግዚአብሔር ካብ ሞት ከም ዘተስኦ እንተ ኣሚንካ ትድሕን ይብል ኣብ ሮሜ ምዕራፍ 10:9 ፍጹም ኣምላኽ እዩ። ቶማስ ድማ መሊሱ ጎይታይን ኣምላኸይን በሎ ዮሐንስ ምዕራፍ 20:28 ኢየሱስ ፍጹም ሰብ እውን እዩ። ብበደል ሓደ ሰብ ብዙሓት ከም ዝሞቱ በቲ ሓደ ሰብ ብጎይታና ኢየሱስ ክርስቶስ ተረኸበ ጸጋ ኣብ ብዙሓት የመና በዚሑ ኣሎ ይብል ሮሜ ምዕራፍ 5:15 ኢየሱስ ህብስተ ሕይወት እዩ። ኣነ ናይ ሕይወት እንጀራ እየ ዮሐንስ ምዕራፍ 6:48 ኢየሱስ ክርስቶስ ንዝበልዖ ናይ ሕይወት ምግቢ እዩ። መጽሓፈ ሰዓታት ኢየሱስ ስቴ ሕይወት እዩ። ኢየሱስ ደው ኢሉ ብዝለዓለ ድምፂ ዝጸምአ እንተሃልዩ ናባይ መጽኡ ይስተ በለ ዮሐንስ ምዕራፍ 7:37 ኢየሱስ ክርስቶስ ንዝጸምኦ መድኃኒት መስተ እዩ። መጽሓፈ ሰዓታት ብርሃን ዓለም እዩ። ኢየሱስ መሊሱ ኣነ ናይ ዓለም ብርሃን እየ፣ እቲ ዝኽተለኒ ከዓ ብርሃን ሕይወት ይረክብ እምበር ብጸልማት ኣይኸድን እዩ። ዮሐንስ 8:12 ሕያዋይ ጓሳ እዩ። ኣነ ሕያዋይ ጓሳ እየ ዮሐንስ ምዕራፍ 10:11 እግዚአብሔር ጓሳዬ እዩ ዘስእነኒ እውን የለን መዝሙር 23:1 እነሆ እቲ ንእስራኤል ዝሕሉ ኣይድቅስን ኣይታኸስን እውን መዝሙር 121:4 መሰረተ ቤተ ክርስቲያን እዩ። እቲ መሰረት ድማ ኢየሱስ ክርስቶስ እዩ። ቀዳማይ ቆሮንጦስ ምዕራፍ
11 ابن مأذنة بيت كريستيانيو እምበኣር ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዘኑ ዝኾኑ መሰረት ነቢያት ሃዋርያትን ዝተሃነጽኩም ደጊም ንቅዱሳን ደቂ ዓዶም ንእግዚአብሔር ድማ ቤተሰቡ ኢኹም እምበር ኣጋይሽን ስደተኛታት ኣይኮንኩምን ከም ዝበለ ኣብ ኤፌሶን ምዕራፍ 2 ቁጽሪ 20 ርእሲ ቤተ ክርስቲያን እዩ ከምቲ ሰብኣይ ርእሲ ሰበይቱ ዝኾነ ክርስቶስ ድማ ርእሲ ቤተ ክርስቲያን እዩ ኤፌሶን ምዕራፍ 5 ቁጽሪ 23 ኢየሱስ መርዓዊ ቤተ ክርስቲያን እዩ መጥምቁ ዮሐንስ ብዛዕባ መርዓዊነት ክርስቶስ መርዓተ ቤተ ክርስቲያን እንትገልጽ መርዓት ዘላቶ መርዓዊ እዩ በለ ዮሐንስ 3:9 ቅዱስ ያሬድ ክርስቶስ መርዓዊ ቤተ ክርስቲያን ምዃኑ እንትገልጽ መርዓዊሃ ለቤተ ክርስቲያን ትርጉሙ ናይ ቤተ ክርስቲያን መርዓዊኣ ኢልዎ ኢየሱስ መንገዲ ሰማይ እዩ ኢየሱስ ድማ ኣነ መንገድን ሓቅን ሕይወትን እየ ብዘይ ብኣይ ሓደ እኳ ናብ ኣብ ዝመጽእ የለን በለ ዮሐንስ ምዕራፍ 14:6 ቅዳሴ ዘዮሐንስ ወልደ ነጎድጓድ ናብ ኣቡኡ ዝወስድ መንገዲ ናብ ኣቡኡ ዘብጽሕ ጎደና ኢየሱስ ክርስቶስ እዩ ይብል ኢየሱስ ሞገስናን ክብርናን እዩ ኣብ መጽሓፈ ሰዓታት ሞገስና ክብርና ቀርኒ ምድሓኒትና ኢየሱስ ክርስቶስ እዩ ተዋሂሉ ከም ተጻሐፈ ኢየሱስ ማዕበል ዘየሸንፎ መርከብና እዩ ማዕበል ዘየሸንፎ መርከብና ሰራቕ ዘይረኽቦ ጻጸን ቅንቅንን ዘየበላሽዎ መዝገብና ኢየሱስ ክርስቶስ እዩ ብዛዕባ ጎይታና መድሓኒና ኢየሱስ ክርስቶስ ብዙሕ ምባል ምተኻለ ገና ናይ ኣንባቢ ግዜኒ ዘይምውዳእ ርእስና በዚ ዝስዕብ ኩሉ ዘጠቓልል ግሩም ድርሰት ክንዛዝሞ ስብሃት ለከ ኢየሱስ በኣፈ ኩሉ ውዱስ ስብሃት ለከ ኢየሱስ ቀዳሴ ስጋ ወነፍስ ስብሃት ለከ ኢየሱስ ለእሩቃን ልብስ ስብሃት ለከ ኢየሱስ ዘይትሰዓር ንጉስ ስብሃት ለከ ኢየሱስ ቃለ አብ ቅዱስ ኃይለ ስም ኢየሱስ ክርስቶስ ኃይለ ስም ኢየሱስ ክርስቶስ ጎይታና መድሓኒና ኢየሱስ ክርስቶስ ብስሙ ነዞም ዝስዕቡ 5 ነገራት ክንገብር ከም ንኽእል ቃል ኣትዩልና እዩ ቀዳማይ ስም ኢየሱስ ሰይጣን ንውፀአሉ ስም እዩ ነቶም ብስመይ ዝኣምኑ እዞም ተኣምራት እዚኣቶም ክኽተልዎም እዮም ብስመይ ኣጋንንቲ ከውፅኡ እዮም ይብል ማርቆስ ምዕራፍ 16 ቁጽሪ 17 እቲ ካልኣይ ብስም ኢየሱስ ነቲ ንበልዖን ንሰትዮም ዝቕድሰልና ስም እዩ ዝቐትል መርዚ እንተበልዑ ወይ እንተሰትዩውን ከቶ ኣይጉድኦምን ማርቆስ 16:18 እዚ ሳልሳይ ስም ኢየሱስ ሕማምን ደዌን ዝፍወሰሉ ስም እዩ ኣእዳዎም ኣብ ልዕሊ ሕሙማት ከንብሩ እዮም እቶም ሕሙማት ድማ ከሓዊኡ እዮም ይብል ማቴዎስ 16:18 ስም ኢየሱስ ንጽልየሉ ስም እዩ ኩሉ ብስመይ ዝለመንከምዎ ክገብረልኩም እየ ይብል ዮሐንስ ምዕራፍ 14:14 ስም ኢየሱስ ንድሕነሉ ስም እዩ ብእኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንደቂ ሰብ ኣይተውሃበን ድሕነት ብኻልእ ከቶ የለን ይብል ግብረ ሐዋርያት ምዕራፍ 4 ቁጽሪ 12 ስም ኢየሱስ ንኽትጽውዖ ጥዑም ስም እዩ ኢየሱስ ክርስቶስ ንዝጸውዖ ስሙ ጥዑም እዩ ስብሃት ለአብ ስብሃት ለወልድ ስብሃት ለመንፈስ ቅዱስ